زغري كواخبتي هايلو ولدة تنسعي درع إذا حجي خلعنا لكم صنعكم بزعبانا كونستيتوشن نعانا بقندو سلازلينا أكايدانا قمجمنا خنصفف سلازلنا بما سرتون ديمقراطياويت إرتران نهنا زلنا دليت زقددو سلازخونا إنا نقبر من رجعاتنا انتو خانا قل نعلمون هذا أقدر اسم الاختيار مخنياتو عالم لومي تعيتن زي تعيتن ديمقراطياويتن زي ديمقراطياويتن نعانا تور زيلنا قواماو منجستي يقلان إرترات بليا سالوس 18 مسكرم 2001 ساعات 5 فرعن وقحتا 4 سيفل زلبسو أبالات ستا شقاقوتهم أمريحهم حصر بمزلال دب سيفل دمسا أسمعو برقز وتم أبالات هاقراو دحنت ب4 برز هدان قبننيا نمحا زايكونن وفروم نحادا خاب كواخبتي إرترا هايلي ولدة تنسعي درع نمسل ماتي نيرو تولوخوم نتو مهندس بوليتيكا هزوا قنبار حارنة إرتراز نبرا بالهي نمجواي نيرو أمامهم نتم انت إرترا ززكاكا قفعتات استسكمن عبياتا ما أسرت استمالالسن حربنيا هايلة ولدة تنسعي درع نمعفاني نيرو زليلهم كان شلو زاقتو وعفنتي مع صوبيت ببورتو كدكرو وجمرو سر هايلة بمولا أتبارا برد أبتو قوتا اتجقنات افتيفو بالسرح سرعات كبلع مخانو أستبهيلهم تشبرو درعوغن دمبرز أيبولون أيكونون دو نتزقات امزنبرا في السامة كاونو زغف عجاون تخونا ستقربولون زقموتهم بمبارو نابت زي ملا سوق عزو كنم مجمارو تليفون على العادة نابحاو سنقال ولد سنسايد ما دولا كم زبلو تاني مجرشا ساعات بوزؤنة إيروم آتيوم قلت أنتم كل خلو دويلو لي نتيوم نبيت السبب لعن تحت العصبية تبكلمو عياميخا الرخبة مثلا تشاو تيك كير نايدي أبكنداين أبكندخان كينكا ندي قنتخانا خانا الليلو لك أي كأني الرقاق عياميخا يلوني بزيئة تفانينا بدحر زدرع مستم عفونتو ناميكينا مرحة أبتو خوتا حد خابتم كواخبتي نخرقف تبينوس مع صوميكينا تعاسيو قعزو نابدلها متجمرة دروع نما أسرتي حدش عينبرن بقزاتي بترقاقامي جيزي تحيرو روحو قطوصق ساب تدلي تقدقيتو نياتهم فقرها قرون زي ركبه سلسخنا بوتم قزاتي قصاب موت تبينو لنبرة عبيد قزاتي تحيرو قموتن بر عبيد تزفوترو سرعتن بمحلا قيدان زوتو بسعين كوغط ساقن زتسأبيو نبرن 18 مسكرم 2001 أبت تزاويرو زي سأقوبو قدناتا تاسمرا كنا نايز قدم ما أسرتو قوقع نمارم قبي تمالالي سنة زنتوا نابكالي زي تسأبيو ما أسرتك عزة تما هراي درع اوانو أمجمريا سساتاتيو
ምፍራስ ባይቶ ኤርትራን ሙራድ ባንዴራን ዘይተዋሕጠሎም ተማሃሮ አንጻር መንግስቲ ኃይለ ሥላሴ ንምእዳም ሾፕሮ ኢሎም ጽውዕዎ ዕግርግር አልዒሎም ኣብ ጎደናታት አስመራ ተሰለፉ። ሓደ ኾተቴ ነታቱ ረዝ ዝተባህለት ባንዴራ እናዋዛወዘ ይጎይ ካልእ ኣብ ፈረስ ተወጥሑ ፖሊስ ድማ ይሓድንዎ ክሕዝዎ ይከኣሉን ተሃላለኹ። ሓደ ካህድን ካልእ ክጎይ ተረባረቡ። ኣብ መወዳእታ ግን ሰለጦም ሓዝዎ እሞ ወዲ ዝፈልጥዎ መሳርሕቶም ኮይኑ ጸንሐ። ናብ ወለዱ ወሲዶም ድማ ከኣስሮስ ንስኹም ከይትቕየሙኒ ወድኹም በዓልኹም ቁጽዑ ኢሎሞም ከዱ። እቲ መንእሰይ ሃይለ ወልደ ትንሳኤ ዕቑቡ ነበረ። ኣብ 15 ለካቲት 1948 ኣብ ኣስመራ ካብ ኣቦኡ ወልደ ትንሳኤ ዕቑቡን ኣዲኡ ወይዘሮ ጸገሬዳ ብላታ ሃይሉን ተወሊዱ። ወላዲኡ ኣብ ምብራቕ ኣፍሪቃ ካብቶም ናይ መጀመርያ ኽኢላታት ናይ ፎረንዚክ ወይ ስነ ፍልጠታዊ ኣወሳስዳ ኣዝህራ ጻብዕቲ ብተለምዶ ዓሸራ ኮይኖም ኣባል ፖሊስ ኤርትራ ነበሩ። ጽሑፍ ተሃይለ ካብ ፈለሙኡ ምእንታ ሓርነት ምግዳሊ ነይሩ። በዚ ምኽንያት ግዳይ ተደጋጋሚ ማእሰርቲ ክኸውን እንከሎ ኣቶ ወልደ ትንሳኤ ብምኽንያት ስርሖም ስቅያት ውሉዶም ብዓይኖም ይምስክሩ ነበሩ። ተማሃራይ ሃይለ ናይ ዩኒቨርሲቲ ትምህርቱ ንምቕጻል ናብ ኣዲስ ኣበባ ምርሐ። ኣብ ስፖርታዊ ንጥፈታት ንጡፍ ምስ ማሕበር ማታ እናተማኸረ ኣብ ድራማታት ዝዋሳእ ኣብ ትምህርቱ ጸብለልታ ዝነበሮ ሙሉእ ተማሃራይ ነይሩ ድማ ኣበሃለሉ። ልዕሊ ኩሉ ግን ድሮዕ ብሓደ ነገር ይዝከር፣ በቲ ዘይሃስስ ፍቕሪ ሃገሩ። ንሱ ማርክሳውያን መጽሓፍቲ ብምንባብ ፖለቲካዊ ኣድማሱ ቀዲሙ ዘስፍሐ ሰብ ነበረ። ፍልጠቱ ንበይኑ ይዓቆሮን ምስ ብዙሓት ተማሃሮ ብጾቱ እናኾነ እንቃሕሉ ብዘረባይ ተሓጽረን ናብ ግብሪ ሰጎመ። ሓደ እዋን ዩኒቨርሲቲ ኣዲስ ኣበባ ዛዕባ ዕላላ ብዛዕባ ሓንቲ ብለይቲ ተጻሒፋ ዝተዘርግሐት ጸሓፊኣ ዘይፍለጥ ወረቐት ተባሒቱ ወዓለ። እታ ወረቐት ንምብጋስ እቲ ድሒሩ ዝተመስረተ ማሕበር ዩኒቨርሲቲ ኣዲስ ኣበባ ደራኺት ምንባራ ይዕለለላ። ብዙሓት ድሒሮም ኣብ ሰውራ ኤርትራ ሉሉይ ዓሸራ ዝገደፉን ክሳብ ሎሚ ኣብ ዝተፈላለዩ ጽፍሕታት ዘለውን ኣባላት ህዝባዊ ግንባር ውፅኢት ፖለቲካዊ ውዳበን ትምህርትን ተጋዳላይ ሃይለ ምዃኖም ይምስክሩ። ሓደ ካብዚኣቶም እቲ ድሒሩ መጥፊኡ ዝኾነ ኢሳያስ ኣፈወርቂ ኣብርሃ ነበረ። ድሩዕ ከም ኩሎም ተማሃሮ ንኢሳያስ እውን ብፖለቲካ ነደቐሞ። ሓደ እዋን ኣብ ሜዳ ኤርትራ ኣትዮም ክቃለሱ ተሰማምዑ። ድሩዕ ምስ ተሓኤ ተወዲቡ ይሰርሕ ብምንባሩ ምስ ማሕሙድ ሸሪፎን ኢሳያስ ኣፈወርቂን ተላዘቡ። ሸሪፎ ብሶማል ኣቢሉ ናብ ሜዳ ነቐለ። ምስ ኢሳያስ ተማሃሮ ወዲቡ ከርክቦ ተሰሚዖም ድማ ኢሳያስ እውን ናብ ሜዳ ተሰለፈ። ድሩዕ ኣብ ከብዲ ጸላእ ተረፈ። ድሩዕ ጸላእቱ ኣይርዕድዎን። ኣብቲ ንሜዳ ዝወጽሉ ወቕቲ ከምዚ ገይሩ እናተባህለ ይዝንተወሉ። ኣብ ዩኒቨርሲቲ ከለና እዞም ዝብለካ ማሕበር ቲያትር ኣስመራ ዝበሃሉ ኣብ ኢትዮጵያ ዑደት ይገብሩ ነይሮም፣ ሙዚቃ ይስምዑ ነይሮም። ሕጂ ኣብቲ ቅድሚ መኻድ ምምላስም ኣስመራ ንተምሃሮ ዩኒቨርሲቲ ኤርትራ ምሳና ናይ ቀረባ ዝምድና ስለ ዝነበሮም ንበይንኹም ምርኢት ክንገብር ኢና ኢሎም ኣብቲ ዩኒቨርሲቲ መፂኦም ምርኢት ንዓና ንበይንና ሽዑ ኣብ ከባቢ 400 ንኹም ኤርትራውያንና ነርና ኣብቲ ዩኒቨርሲቲ ምርኢት ገይሮም ሙዚቃ ስሚዖም ናገለመለ መወዳእታ ብጠለብ ናይቶም ተምሃሮ ኣቶ ብርሃን ዓድና ዓዲ ጀጋኑ ዝብል ደሪፉ። ሕጂ ምስ ዝነበረ ስምዒት ኣብኡ ኸ ሰለይቲ ናይ ኢትዮጵያ ኣለዉ ፕሮቮካቲቭ ግን ከምኡ ኢሉ ደሪፉ ብሓብስ ወደአ ቅድሚ ምዕፃው ናይቲ ዝነበረ ምርኢት ድሩዕ መደረ ገይሩ ትኽኢሉ ተዛሪቡ ሽዑ ንሕና ኣብ ትሕቲ መግዛእታ ይንነብር ኒና ንሕና ከም መንእሰይ ወለዶ ከዓ ሓላፍነት ኣለና ንሃገርና ከብዝ ዘሎ መዓት ክረውፃ ገለ ኢሉ ከዛ ነዊሕ ተርባ ዘሪቡ ደንፂና ብለካ ኣብ ኢትዮጵያ ኮይኑ ዝብል ዘሎ ጥፍኣት ማለት እዩ ኮንካ ትዛረብ ግን ከም ኢሉ ተዛሪቡ ኣይፀንሐን ፅባሒታ ወላ ድሕሪ ፅባሒታ ብሜዳ ወፂኡ ኣብ ተጋድሎ ሓርነት ኤርትራ ተሰሊፉ። ከም ቃሉ ድማ ኣብ 1966 ዓመተ ምህረት ናብ ሜዳ ተበገሰ ብመንገዲ ሱዳን። ኣብ ሱዳን እቲ ቅድመ ገለ ኣዋርሕ ዘፋንዎ ብፃዩ ፀንሖ ኢሳያስ ኣፈወርቂ።
ኢሳያስ ኣብ ሜዳ ኤርትራ ብዝረኣዮ ኩነታት ሰንቢዱ ነይሩ። ንሱ ምሶም ፈለምቲ ኣብ ቻይና ክስልጥኑ ዝተመደቡ ተጋደልቲ ተሓየ ናብ ቻይና ንምምራሕ ኣብ ሱዳን እንከሎ ድሩዕ ናብ ሜዳ ክኣቱ እናበለ ድማ እዮም ኣብ ከሰላ ተረኺቦም። ነቲ ብኢሳያስ ጀብሃ ብልሽውትያ ክንቅተል ኢና ብዝብል ዘቐረበሉ ምሕፅንታ መዘነ። ሕጂ ዶ ነድሕሪት ሃልዩ ድማ በለ። ንሰውራ ብውሽጢ እንግዳምን ከሕይልዎ ተሰሃሚዖም ሕጂ እውን ተፈላለዩ። ኢሳያስ ናብ ቻይና ድሩዕ ድማ ናብ ሜዳ። ግን ኣብ ውሽጢ እቲ ውድብ ናቶም ካልእ ውድብ ክጸፍዩ መረፁ። ምርጫኦም ሓደገኛ እዩ ነይሩ። ንሶም እውን ነዚ ይሰሓትዎን። ምእንተ እታ ሃገር ንምቅላስ ስለ ዝወሰኑ ግን እታ ሓደጋ ድንብርፅ ኣይብሎን። ኣምሓሎ ድማ ነቲ ብጻዩ ሃገር ከይንጠልም በሎ። ካብ ዝፈርሖ ኣይወፀን። ዓመታት ነዊሕ እምበር ንሱን ሃገሩንሲ በቲ ብጻይሎም ዘቐመጥዎ መላኺ ተጠልሙ ደኣ። ኣብቲ እዋን ንእስነት ግን ድሩዕ ዓማኒ ነይሩ። ጽዋ ናይቲ ግዜ ንዳንኩነል ክትረኸልን ከሎ ነቲ ማሕላ ብኸምዚ ዝክሮ ብርግጽ ኣብ መጀመርታ 3 ኢና ነርና። ኣነ ኢሳያስን ሙሴን። ኮኔል መን ሙሴ? ድሩዕ ሙሴ ተስፋ ሚካኤል ኣብ 1973 ኣብ ህዝባዊ ሓይልታት ተሰዊኡ ዝገበርናዮ ክነግረካ። እዚ ሓደገኛ ተበግሶ ስለ ዝኾነ ማለት ከይንጠላለን ማሕላ ክንኣቱ ኣለና ብደምና ንፈርም ተባሂልና። ኮኔል እዋ ድሩዕ ኣብቲ ግዜያት ስምዒታዊ ኢኻ ትኸውን። ርአ ኣብዚ ዘላ ድሩዕ እጅጉ እንዳሰብሰበ ቅልጽሙ ኣርአየኒ። ኤርትራ ማለት እያ ከቢድ ብድሆ እኳ እንተነበረ 3 ነዛ ምልክት ወቂጥና ኢና። ኮኔል ኢሳያሱን እዛ ውቃጦ ኣላቶ ማለት ዲ? ድሩዕ እወ ንቻይና ቅድሚ መኻዱ ለካቲት 1967 ኣቢሉ እዩ እዚ ዝኸውን ዘሎ። ተጋዳላይ ድሩዕ ድሩዕ ኣብ መወዳእታ 1966 ነቲ ከም ሓፋሽ ውድብ ኮይኑ ኣብ ዩኒቨርሲቲ ዝጀመሮ ምንቅስቓስ ንምቕጻል ናብ ሜዳ ኤርትራ ኣትዩ ዕጥቁ ኣልዓለ። ኣብ 5ይቲ ክፍሊ ተመዲቡ ሓላፊ ኣህዱ ሞርታር ኮነ። እታ ኣህዱ ስም ሞርታር እምበር ብዘይካ ሓንቲ ሞርታር ካልእ ኣይነበራን። ካብቲ ምስ ተማሃሮ ዩኒቨርሲቲ ኣዲስ ኣበባን ኣባላት ሓፋሽ ውድባትን ዝፈጠሮ ርክባት ንምንጻሉ ዝተኣልመ ውዲት ነይሩ ድማ ይበሃል። ኩነታት ጀብሃ ንድሩዕ ዓሰምባዲ ነይሩ። ብኣውራጃን ሃይማኖትን ዝተነጽፈ ምክፍፋል ቀንዲ ዕንቅፋት ንሓርነት ከም ዝኸውን ኣይሰሓቶን። ንምእራሙ ጻዕረ ኣይቀንዖን። ንውድባዊ ተልእኾ ናብ ሱዳን ተመልሰ። ጀብሃ ክትቀትሎም ትደሊ ከም ዘላ ጽንጽንታ በጽሖም። ገለ ኣባላት እታ ክፍሊ ብሰንኪቲ ዝበጽሖም ዝነበረ ኣደራዕን ዝሰምዕዎ ወረታትን ተደፋፊኦም ናብ መንግስቲ ኢትዮጵያ ኢዶም ሃቡ። ኣብ ከምኡ ኩነትን ከለዉ ድሩዕ ብመንግስቲ ሱዳን ተኣሲሩ ምስቶም ምሩኻት ናብ ጸላቱ ተረከበ። እንተኾነ ምሕረት ስለ ዝተገብረሎም ድሩዕ ትምህርቱ ንምቕጻልን ኣብ ዩኒቨርሲቲ ካልኦት ተምሃሮ ንምውዳብን ዳግማይ ናብ ኢትዮጵያ ኣምርሐ። ኣብቲ ዩኒቨርሲቲ ኣቐዲሙ ኣብ ጋዜጣ ሕብረት ዝጸሓፈ ዓንቀጽ እናላለየ ንኻልኦት ተምሃሮ እውን ኣንጻርቲ ዝነበረ ጨቋኒ ስርዓት ከነቕሑ ገበረ። እቲ ንቕሓት ተምሃሮ ዩኒቨርሲቲ በረኸ እሞ ንስርዓት ሃይለ ስላሴ ናብ ዘስግእ ተቃውሞታት ማዕበለ። ገለ ተምሃሮ ተኣስሩ። ምእሳሮም ዘለዓሎ ናዕቢ ዝገደደ ኾነ። ሽዑ ሃፀይ ሃይለ ስላሴ ዩኒቨርሲቲ ኣዲስ ኣበባ ን6 ኣዋርሕ ዓጽዩ እስራት ተምሃሮ ተፈቲሖም ኣገልግሎት ክገብሩ ኣወጀ። ኣብቲ ግዜቲ ተምሃራይ 30 ዓመት ስነ ምህንድስና ዝነበረ ሃይሎ ድሩዕ ድማ ኣገልግሎት ወይ ሰርቪስ ንምግባር ናብ ዲላ ዝበሃል ናይ ኢትዮጵያ ቦታ ተመደበ። ኣብኡ እውን እንተኾነ ከም መሬት ንሓራሲ እዩ ዝብል ስነ ሓሳባት እናምፀአ ንተምሃሮ ክንቅሕ ስለ ዝጀመረ ከም እንደገና ተኣስረ። ድሕሪ ናይ ኣዋርሕ ማእሰርቲ ድማ ተለቀ እሞ ሕጂ እውን ናብቲ ኣብ ደሙ ዝሰረፀ ሰውራ ክጽምበር ተበገሰ። ኣብ 1972 ድማ ናብተን ካብ ታሕየ ተፈናጭለን
ናብ ሓደ ውድብ ሰመራሞ ህዝባዊ ሓይልታት ሓርነት ኤርትራ ብዝብል ስም ሓደ ውድብ ዝኾና ክንፍታት ተጸንበረ። ኣብ ከተማታት ምስ ዝነበሮ ርክባትን ኣብ ተምሃሮ ዝሃነጾ ሰፊሕ ሰረትን ተራእዩ ኣብ 1973 ኣብ ናይ ከተማ ርክባት ተመዲቡ ህዝባዊ ሓይልታት ኣብ ልቢ ህዝቢ ኸበሳ ክዘርአን ክኹስኩሳን ጽዒሩ። ግን ሓደ እዋን ምስ ገለ ናይ ከተማ ተሓባበርቲ እናተረኸበን ከሎ ብቓጻ ዓብይ ጸላኢ ወዲቑ ተማርኸ። ብቐጥታ ናብ ኣስመራ ተወሲዱ ድማ ዝፈልጦ ምስጢራት ንኽናዘዝን ንኻልኦት እስራት መሰክሕ ንኽኸውንን ብኸቢድ ተገርፈ። እቲ ዝገርም ናቱን ናይ ስድራ ቤቱን ሞራል ንምስባር እቶም ገዛእቲ ንወላዲ ኣቦኡ ኣቶ ወልደ ትንሳኤ ዓሸራ ወዶም ክወስዱ ምግዳዶም እዩ። እቶም ወላዲ ነቲ ፍረ ኣብራኾም ብደም ጠልቂው ኣስፋሩ ተመዚሒቑ ወፂኡ ቆርበት ሕቁኡ ብሓለንጊ ተመላሊጡ እንከሎ ክምስክሩ ዝተገብረ ውዲት ግን ዝተመደቦ ዕላማ ይሓረመን። ብኣንጻሩ ንስቅያቱ ስዒሩ ካብ ገጽ ድሩዕ ዝወፅእ ፍሽኽታ እንቋዕ ጅግና ወለድኩ ብምባል ኣብ ውሽጦም ሓበን ዝፈጥር እዩ ነይሩ። ነገር ወላዲ ኸይተርፍ ውሽጦም ምሕዛኑ ይተረፎን ንበዓልቲ እንደኦም ናይቲ ብመግረፊ ክበጣጠስ ዝተወሰነሉ ወዶም ብደም ዝዓፍተወ ክዳውንቲ ተሰኪሞምሎን ክኸዱ ሰከፎም። ንሰን ካብቲ ክዳን ጨና ወደን ኣሻቲተን ካብ ዝረኽብኦ ሞራል ንላዕሊ እቲ ኣብ ክዳውንቱ ዝነበረ ደም ዝፈጥረለን ስቅያት ንኸይበዝሕ ድማ ሓደ ሜዳ መሃዙ። ብደም ዝተዓብለኸ ክዳውንቱ ወዶም ኣብ ካልእ ቦታ ወሲድካ ገንዘብ ከፊልካ ምሕሳብ። ሳንታ ድሩዕን ስድራ ቤቱን እምበኣር ሳንታ ከምዚ ዝኣመሰለ ምእንታ ሃገር ዝተኸፍለ ስቅያትን ካብኡ ዝተወልደ ጽንዓትን እዩ። ገሪፎምን ቀጥቂጦምን ካብ ድሩዕ ቅንጣብ ምስጢር ከውፅኡ ዘይኮነሎም ንያቱ ክዕርቡ ዘይተኻእሎም ገዛእቲ ድሩዕ ብሞት ክቕጻዕ በየንሉ ኣይዓጀቦን። ኣብ ክንድኡ ኣብቲ ማእሰርቲ ምስ ቃንዝኡ ንመታእስርቱ ፖለቲካዊ ዓሞም ክም ንምባልን ብፍቕሪ ሃገር ንምኹስካሶምን ስዒሩ። እቲ ዝተዋህቦ ናይ ሞት ፍርዳ ኣይተከዞን። እቶም እስራት ነዚ ኩሉ ሪኦም ተስፋ ዝርኡ መግረፍቲ ዘየሰንፎ ቃንዛ ዘይኩልኩሎ ሞ ዘይተሰንብዶ ሰብ እንታይ ንበልዎ በሉ እምበር ድሩዕ ድማ ኣድመፁ። ካብኡኔው ድማዩ እቲ ድሩዕ ዝብል ቅጽል ብዝያዳ ንስሙ ዓብሊሉ ዝነገሰ ንሱ ንያቱ ይዕረበን። ኣብ ክንዱስ ካብቲ ማእሰርቲ ኸምንጠሉ ዝኽእል ሜላታት ንምፍጣር ዳ ተገሀ። ኣብ ከምዚ እዋን ድማ ተጋድሎ ሓርነት ኤርትራ ብዝፈጸመቶ ፍሉይ ስርሒት ኣብ 1975 ካብ ቤት ማእሰርቲ ሰንበል ምስ ካልኦት ብፀቱ ከምልስ ዝኸኣደ ሰናይ ፍቓድ ተጋድሎ ሓርነት ኤርትራ ኮይኑ ድማ ናብ ዝደለይዎ ውድብ ክስለፉ ተሓድግሞ ብፀቱ መሪሑ ዝኣተዎ ሃገራዊ ማሕላ ንምፍጻም ደጊሙ ናብ ህዝባዊ ሓይልታት ሓርነት ኤርትራ ተሰለፈ። ድሩዕ ናብ ሜዳ ኤርትራ ደጊሙ ድሕሪ ምምላሱ ንዝነበረ ጥራ ሃገራዊ ፍቕሪ ተጋደልቲ ብፖለቲካዊ ብስለት ንምድርዖን ተጋደልቲ ህዝባዊ ሓይልታት ዝነበሮም ፍቕሪ ሃገር ዝስውእሉ ዕላማን ዓሚቆም ንኽርድእዎ ብኦቢልካ ድማ እቲ ሃገራዊ ቃልሲ ኣብ ስምዒት ጥራይ ዘይኮነ ኣብ ኣፍልጦ ዝተመርኮሰ ንኽኸውን መዲቡ ኣባቆስ ዝተባሃለ ቦታ ቤት ትምህርቲ ካድር መስረተ። እቶም ንሱ ዝመሃሮም ካድራት ህዝባዊ ግንባር ኣብ ኩሉ ህይወቶም ንጡፋት ንመስዋዕቲ ቅድሚ ሰብ ዝሓልፉ ገይሩ ስለ ዝሃነጾም ክሳብ 80 ሚእታዊ ዝኾኑ ከም ዝተሰውኡ ይንገር። ጎኒ ጎኒ ናይዚ ወተሃደራውን ፖለቲካውን ክንፍታት ናይቲ ግንባር ንምፍላይ
ዲስፕሊን ንምስራጽን ነታ ብዙሕ እዋን ሕብእቲ ሰልፊ እናተባህለት ትጽዋዕ ማሕበርነታዊ ሰልፊ ኤርትራ ከም ብሓድሽ ኣበራቢሩ ኣብ ኩሉ ውሳነታት ግንባር ዓብላሊ ተራ ከም ዘለዋ ገይሩ ኣድላይነትን ተራን እታ ሰልፊ ክሳብ ሎሚ ኣካታዒ እዩ። እታ ሰልፊ ኣብ ምፍጣርን ምምዕባልን ዝነበሮ ተራ ድማ ክሳብ ሎሚ ብገለ ወገናት ይንቀፈሉ። እቶም ነቐፍቲ ህላወ እታ ሰልፊ መፈለምታ ጭውያ ዴሞክራሲ ህዝቢ ኤርትራ እዩ ነይሩ ይብሉ። ኣብ 1977 ኣብ ዝተገብረ ቀዳማይ ውድባዊ ጉባኤ ሃይለ ወልደ ትንሳኤ ድሩዕ ብተሳተፍቲ ጉባኤ ኣባል ማእከላይ ሽማግለን ፖለቲካዊ ቤት ጽሕፈትን ክኸውን ተመርጸ። ጎኑ ጎኑ ሓላፊ ክፍሊ ፖለቲካዊ ምንቅቃሕ ኮይኑ ተመዘ። ቤት ትምህርቲ ካድር ብምስፋሕ ኣብ ዝተፈላለዩ ዙርያታት ንነብሶም ነቂሖም ንህዝብን ተጋድልትን ዘንቅሑ ምሩጻት ካድራት ዘፍረየ መምህር ነይሩ። ፖለቲካዊ መስመር ህዝባዊ ግንባር ከንጽር ሃገራውነት ክምዕብል ካብ ኣውራጃውን ሃይማኖታውን ኣተሓሳስባታት ዝነጽሐ ብተወፋይነትን ጽንዓትን ዝልለ ግንባርን ተጋዳላይን ንምፍጣር ተራድሩዕ መተካእታ ኣልቦ እዩ ነይሩ። እቲ ንሱ ዝመርሖ ክፍሊ ፖለቲካዊ ምንቅቃሕ በዚ ከይተሓጽረ ስነ ጥበባውን ፖለቲካውን ስራሓት ኣብ ምድላውን ነጢፉ። ብዙሓት ካብቶም ክሳብ ሎሚ ዘይምነው ሙዚቃዊ ስራሓት ከም ኣካልቲ ክፍሊ ዝፈረዩ እዮም። ብዙሓት ካብቶም ኣብ ታሪኽ ስነ ጥበብ ኤርትራ ሉሉይ ኣበርክቶ ዝገበሩ ጸሓፍትን ደረስትን ውፅኢት ትምህርቲ ተጋዳላይ ድሩዕ እዮም። ታሪኽ ኤርትራ ምስናድ ስነ ጽሑፍ ኤርትራ ክባብ ምባል ክፍሊ ፖለቲካዊ ምንቅቃሕ ማእከል ህንጸት ሃገራውነት ኣብ ምግባሩ መሪሕነት ድሩዕ ወሳኒ ተራ ተጻዊቱ። ኣብ 1987 ኣብ ምድላው ካልኣይ ጉባኤ ህዝባዊ ግንባር ሓርነት ኤርትራ ብንጥፈት ተዋሲዩ። ኣብቲ ጉባኤ ከም ኣባል ፖለቲካዊ ቤት ጽሕፈት ደጊሙ ተመርጸ። ክፍሊ ፖለቲካዊ ቤት ጽሕፈትን ክፍሊ ዜናን ኣብ ሓደ ተጠምረ እሞ ክፍሊ ሃገራዊ መርሓ ተባህለ። ሓላፊኡ ድማ ድሩዕ ነበረ። ኣብዚ እውን ከም ቀደሙ ዕዉት ስራሓታት ሰላሰለ እሞ ሳላ ጻዕሩን ጻዕሪ ኩሎም ብጾቱን ህዝቢ ኤርትራ ነቲ ንዘመናት ዝተነብረሉ ደነ መግዛእቲ ቀንጢጡ ኣብ 24 ግንቦት 1991 ናጽነቱ ጨበጠ። ተጋዳላይ ድሩዕ ነታ ካብ ማእሰርቲ ሃዲሙ ዝተፈለየ ኣስመራ ከም መራሒ ናይ ተዕውት ቃልስን ላዕለዋይ ሓላፊ መንግስትን ኮይኑ ተመልሳ። ንምግላጹ ናይ ባሕቂ የሸግር ግን ኣብ ሕብረተሰብና ከምቲ ደጊም ሞት ከም ዓዳም ዝበሃሉ ኣጋጣሚታት ከምዚ እዩ። ስለዚስ እንኳዕ ዝተረጋገጸ እምበር ድሕሪ ሕጂ ህዝብና ሰላምን ቅሳነትን ረኺቡ ዓዱ ክሃንጽ ስለ ዝኾነ እዚኣ መሕበሪት ናት እያ ገይረ ወስዳ። ኣብ 1994 ኣብ ነጻ ኤርትራ ዝተቃንዐ ሳልሳይ ውድባዊ ጉባኤ ህዝባዊ ግንባር ኣባል ማእከላይ ሽማግለ ክኸውን ተመርጸ። ኣባልቲ ዝቆመ ሃገራዊ ባይቶ እውን ኮነ። ካብዚ ብተወሳኺ ከም ሚኒስተር ፋይናንስ ኮይኑ ተመደበ። ሽዑ ነታ ሓዳስ ሃገር ዘመነ ተስፋ እዩ ነይሩ። መንግስቲ ዝተፈላለየ መብጻዕታት ዝኣተወሉን ናብ ዴሞክራሲያዊ ስርዓት ንምስጋር ኣንፈታት ዝጀመረሉን ወቕቲ ድሩዕ ኣብታ ሓዳስ ሃገር ከም ሚኒስተር ፋይናንስ ኮይኑ ንኽሰርሕ ተመደበ። ብዛዕባ እቲ ናይ ሽዑ ምደባታት ሎሚ ንድሕሪት ተመሊስካ ክርአ እንከሎ ብዙሕ ሓጓፋት ጐሊሖም ይረኣዩ። ሓቢርካ ናይ ምውሳን ባህሊ ህዝባዊ ግንባር ተዳኺሙ ነይሩ። ሕጋዊ ሰራራሓ እናተጣሕሰ ስልጣና ቤት ጽሕፈት ፕሬዚደንት ክኹመርን ዊንታ ኢሳያስ ክነግስን ይርአ ነይሩ። ፋልማይ ምድባ ሚኒስተራት ድማ ነዛ ሓቂ እዚ ዘጉልሐ ነበረ። እታ ሃንዳሲ ስለያ ዝነበረ ናብ ጉዳያት ወጻኢ፣ እታ ሃናፂ ፖለቲካ ናብ ፋይናንስ፣ እቲ መራሒ ግንባራት ናብ ኢንዳስትሪ ዝምደብሉ ስጊን ጥራዊ ሹመት። እዚ ነቶም ዝለዓሉ ሓለፍቲ ግንባርን መንግስትን ኣብ መሪሖሞ ዝኣተወ ክፍልታት ካብ ዝነበሮም ስምን ዝናን ንምፍላዮም ዝተገብረ ውጥን ይመስል። ግን እቲ ናብ ምልክ ገጹ ዝግስግስ ዝነበረ ፕሬዚደንት በዚ ተሓጽረን ሓይሉ ንኽርእን ኣብ ዝመደቦም ቦታታት ምስ ኣባላቶም ሰረት ከይንጽፉን ብምስጋእ ኣብ ተንፈለምቲ ዓመታት ሚኒስተራት ካብ ሓደ ቦታ ናብ ካልእ ከሽከርክሮም ተራእየ። ድሕሪ ናጽነት ኣብ ዝነበራ 10 ዓመታት ጥራይ ሚኒስትሪ ጉዳያት ወጻኢ 5 ሚኒስተራት ተቐያየሩሉ። ምክልኻል 4 ሚኒስተራት ኣተኣናገደ።
እተዘገርም ሚኒስትር ፋይናንስ 6 ሚኒስትራት በጽሐ በዚህ መልክዕ የጋጥም ዝነበረ ምቅያራት ታብ ላዕለዎት ሓለፍቲ ዘይዕግብነት ዝፈጥር ነይሩ ግን ተስፋ ነይርዎም ኣብቲ 1997 ክጸድቕ ዝተባህለ ቋም ሃገር ብሕጊ ትግዛኣሉ ግዜ ርሑቕ ከም ዘይከውን ኣሚኖም ድማ ጨጨጓሩ ንውሽጢ ገይሮም ተጓዓዙ ኣብ 1997 ምስ ኢትዮጵያ ዝነበረ ጥቡቕ ዝምድናታት ንፋስ ከኣትዎ ጀመረ ኣብ ዘይተሓስበ እዋን ድማ ኣብ 1998 ግጭት ዶብ ተላዒሉ ኩናት ተኸፍተ ብዘይካቱ ወላዒ ኩናት ፕሬዝደንት ካልእ ነቲ ኩነታት ዝተዳለወሉ ይነበረን ኩናት ኣብ ድፍዓት ጥራይ ይሕፀርን ዲፕሎማሲ እውን እቲ ካልእ መዳይ ናይቲ ከቢድ ኩናት እዩ ነይሩ ነዚ ፖለቲካዊ ኩናት ክመርሕ ዝኽእል ሰብ ድማ ሃይለ ወልደ ትንሳኤ ነይሩ ንሱ ነታ ገና ኣብ ዓለማዊ መድረኽ ብዙሕ ተፈላጥነትን መሓዙትን ዘይጥሬት ኤርትራ ኣንጻርታ ካብ መስረት ውድብ ሕቡራት ሃገራትን መዲና ኣፍሪካዊ ሕብረትን ብምዃን ገዚፍ ዲፕሎማስያዊ ልምድን ጽልዋን ዝነበራ ኢትዮጵያ ንእትገብሮ ዲፕሎማስያዊ ጥምጥም ንምምራሕ ክምዘዝን ከሎ እቲ ግጥም ገና ብኣግኡ ቅልስ ዳዊትን ጎልያድን ከም ዝኸውን ንጹር እዩ ነይሩ ድሩዕ ግን ከኣሎ ካብን ናብን ሃገራትን መንግስታትን እናተዋናጨፈ መርገጸ ሃገሩ ንምርዳእን ውሑዳት መሓዙት ንምጥራይን ተዓወተ ቃልሱ ግን ኣንጻር ዲፕሎማስያውያን መቃናቐንቱ ጥራይ ኣይነበረን ኣንጻርቲ ናይ ቅድም ብጻዩ ፕሬዝደንት ኤርትራ ከዓ እምበር ድሩዕ ስምምዕ ሰላም ተገይሩ እቲ ኩናት ብቕልጡፍ ክውዳእ ይደሊ ነይሩ ኣብታ ነፃ ኤርትራ ብኸምኡ ዓቐን ንልምዓት ዝፈስስ ረሃፅ እምበር ደም ክህሉ ይደለየን ብፍላይ ነቲ ብኸም ኣፍሪቃዊ ሕብረት ሩዋንዳን ኣሜሪካን ዝኣመሰሉ ኣዛተይቲ ዝቐርብ ዝነበረ ናይ ሰላም ስምምዓት ገና ኣብ ዝገደደ ክሳራታት ከይተኣትወ ብሸነኽ ኤርትራ ተቐባልነት ክረክብ ነይሩ ጻዕሩ እንተኾነ ፕሬዝደንት ኢሳያስ ነቲ ኣብ ድፍዓት ዝኽፈል ህይወት ከይዓጠጦ ዲፕሎማስያዊ ምትዕጻፍ ብዘይብሉ ባህርን ድርቅናን ኣብ ቤተ መንግስቲ ተቐሚጡ ካብ ባድመን ተወፂና ፀሓይ ዓሪባ ማለት እዩ ክብል ይውዕል ነበረ እዚ ድርቅና ድማ እዩ መሰረቲ ምስ ድሩዕ ዝነበረ ዘይምቅዳው ይብሉ ምስ ድሩዕ ቅርበት ዝነበሮም ወገናት ፖለቲካዊ ብስለትን መሪሕነትን ድሩዕ ህዝቢ ብዛዕባ ኣብ ከይዲ ኩናት ዘጋጥም ዝነበረ ዲፕሎማስያዊ መኸተ ዝያዳ ክርድኦ ዝገበረ ደገፍን ሓድነትን ኣብ ወፃኢ ሃገር ዝነብሩ ዜጋታት ዘውሓሰ ማሕበረሰብ ዓለም ኣብ መስርሕ ዕርቂ ክልቲአን ሃገራት ንጡፍ ተራ ክጻወት ዘኽኣለ ነበረ ከይዲ እቲ ኩናት ብፍላይ ሳልሳይ ወራር ብዝያዳ ንኤርትራ ዝኽስር እናኾነ ምስከደን ምንዋሕ ናይቲ ኩናት ካብ ዶባት ሓሊፉ ንህላወ መላእ ኤርትራ ኣብ ሓደጋ ክእቱ ከም ዝኽእል ካብ ዓይንቲ ድሩዕ ኣይተኸወለን ስለዚ ድማ ሰላም ብዝኾነ ዋጋ ዝብል ጭርሖ ለዓለ ድሌት እቲ ኩናት ንምቕጻል ዘንቀደ ፕሬዝደንት ብምውጻይ ኣብቲ ሂብካ ናይ ምቕባል ጥበብ ተባሂሉ ዝግለጽ ዓውዲ ዲፕሎማሲ ቀለልቲ ቴክኒካውያን ሕድገታት ብምግባር ስምምዕ ሰላም ኣልጀርስ ንኽብጻሕ ልዑል ተራ ነበሮ ከይዲ እቲ ኩናት ግን ንድሩዕን ብጾቱን ካብ ነዊሕ ዝጠርጠርዎ ሓቂ ኣጋሃደሎም ስልጣን ፕሬዝደንት ብዘይልጓም ምትራፉ እቲ ፕሬዝደንት ናብ መላኽ ምቕያሩ ኩሉ ድሕሪ ስልጣን ኣብ ዝብል ስነ ሓሳብ ምጥሓሉን ደጊም መሪሕነቱ ንኤርትራ ዝዕኑ እምበር ዘኽስብ ከም ዘይከውንን ብወገን በዓል ድሩዕ ነቲ ፕሬዝደንት ንምእራም ውልቀ ሰብ ልዕሊ ሕጊ ዘይኮነላ ምልኪ ዘይነግሰላ ኤርትራ ንምትካል ብወገንቲ ፕሬዝደንት ድማ ደጊሙን ስልጣኑ ዝብድህ ውልቀ ሰብ ንኽየህሉ ኣብ ፍልሚያ ተጸምዱ ኣብ ሰነ 2000 ዓመተ ምህረት ውዕል ሰላም ኢትዮ ኤርትራ ተፈሪሙ ኩናት ንጊዜኡ ዶ በለ ድሩዕ ነቲ ብሓያል ጻዕሪ ዝተረኽበ ሰላም ንረብሓ ህዝቢ ኤርትራ ከውዕሎ ደለየ እቲ ዝፈሰሰ ደም መንእስያት ኣሰቂቑ ነይሩ እታ ዕሸል ሃገር ህይወት ልዕሊ 19,000 ዜጋታታ ንጹር ምኽንያት ንዘይርከቦ ብዓቢኡ መንበር ውልቀ መላኽ ንምዕቃብ ምኽፋላ ኣይተዋሕጠሉን ካብ ሓላፍነት ከምልጥ ኣይደለየን
ሓቂ ናይ ኩሉ ግዜ ዕጥቁ ነበረት እሞ ኣብ ቅድሚ ህዝቡ እቲ ጌጋ ንኸይድገም ተማሕሰነ ከምቲ ብሱል ዜጋን ምኩር መራሓን ክገብሮ ዝግባእ ድማ ጉለት ነይርና እሞ ንተኣርም ጌጋ ነይርና እሞ ሕሳብና ንግበር ትልሚ ዲሞክራሲ ነይርና እሞ ንዑ ንቐጽል በለ በዘም ስዕቡ ቃላት እዚ ጉድለት ኣለና ዕዝቡ ዘለኹ ብሓፂሩ ካብዚ ክንመሃር ኣለና ዕዝቡ ዘለኹ ብሓፂሩ ምስ ሓለፈ ሓደ ኩናት ምስ ሓለፈ ከምዚ ሕጂ ዘለናዮ እንዳተሓጎስካ ክዝክሮ ከለኻ ቀሊል ይመስል ግን ቀሊል ኣይኮነን እቲ ዝሓለፍናዮ ስለዚ ለብዋን መንግስቲ ድሕሪ ሕጂ እውን ኣካይድኡ ንኩናት ኣመራርሕኡ ንህዝቢ ዝያዳ ክፅፍፍ ኣለዎ ጉድለት ተራእይዎ ኣሎ ባይቶ ኣብ ናሓሰ 2000 ዓመተ ምህረት ድሕሪ ዘካየዶ ኣኼባ ኣብታ ኣኼባ ከቢድ ነቐፌታ ዝተቐበለ ፕሬዚደንት ኢሳያስ ኣካይዳ 10 ዓመታት ንምግምጋም ምርጫ ንምድላው ሕጊ ፖለቲካውያን ሰልፍታት ንምንዳፍ ቋም ንምትግባርን ጉባኤ ህግደፍ ንምክያድን ዝኣተው መብፃዕታት ክትأልም ጀመረ ድሩዕ እንታይ ገደሰኒ ከም ዝበሉ ይነበረን ነቲ ብውቃጡ ስለ ኤርትራ ዘምሓለዎ ናይ ቀደም ብፃዩ ንምርዳእ ኣብ መንጎኦም ክፍጠር ዝጀመረ ቂምታ ከይዓገቶ ክራኸቦን ክረዳድኦም ፈተነ ካብተን መልኪ ዝሰርሕ ዝነበረ ብፃዩ ግን ካብ ዘለፋ ዝሓልፍ መልሲ ክህቦ ኣይከኣለን ድሩዕ ዝቕፅል ስጉምቶም ኣሰላሰለ ምስቶም ተመሳሰለ ሕቶታት ዝነበሮም ከም እነ ሜጀር ጀነራል ብርሃነ ገረዝጊሄር ሚኒስተር ጴጥሮስ ሰሎሞን ኣማሓዳሪ መስፍን ሓጎስ ሚኒስተር ሸሪፎ ጀነራል ዖባ ኣብርሃን ኣምባሳደር በረኸ ገብረ ስላሰን ካልኦትን ብምዃን ምእንተ ግዝኣተ ሕጊ ምእንተ ዴሞክራሲያዊት ኤርትራ ምእንተ ሓርነት ህዝቢ ናብ ዳግማይ ቃልሲ ከኣትዉ አንቀዱ ሕቶታቶም ብሕጋዊ መንገዲ ከቕርቡ ቃል ኣተዉ ምኽንያቱ ካብ ሕጋዊ መንገዲ ወፂእካ ዝትግበር ኣካይዳ ንመጻእ ናይቲ ሃገር ናብ ዝገደደ ድልሃመት ዘእቱ ከይከውን ስለ ዝሰግኡ እቲ ፕሬዚደንት ኣኼባታት ክጽውዕን ብሕጊ ክቕየድን ብምሕታት ብውልቂ ምስኡ ዝገበርዎ ዝርርብ ፋይዳ ተሳእኖ ሓቢሮም ናብቲ ውድብን እቲ ፕሬዚደንትን ጸሓፎ ወግዓዊ ደብዳቤታት ጸማም እዝኒ ተዋሂቦ ጥራይ ዘይኮነ እቲ ፕሬዚደንት ኣንጻሮም ስጉምታት ክወስድን ካብ ዝነበሮም ኣገዳሲ ስልጣናት ኣልዒሉ ናብ ብዙሕ ጽልዋ ዘይብሉ ሚኒስትርታት ክውዝዖምን ተራእየ ድርዕ እውን ናብ ሚኒስትሪ ንግድን ኢንዳስትሪን ተሰጓ ዓርቢ 8 ሰነ 2001 ሃይለ ብንግኡ ናብ ቤት ጽሕፈቱ ኣምርሐ ብምኽንያት ተደጋጋሚ መገሻታት ኣወንዚፍዎ ንዝቐነየ ስራሓት ንምቕጻል ተሃዊኹ ነይሩ ኣብ ቤት ጽሕፈቱ ግን ሓንቲ ደብዳቤ ጸናሓቶ ካብ መዝነትካ ተቓሊኻ ኣለኻ እትብል ደብዳቤ እቲ ስጉምቲ ንሃይለ ዘይጽበይ ኣይነበረን በደሉ ፈልጦ እዩ ነቲ ውልቀ መላኺ ኣቐዲሙ ምልላዩ ክቡድሆ ድማ ምውሳንኡ ከም በደል ተቖፂሩሉ ፍልልያት ጉጅለ 15 ነቲ ፕሬዚደንትን ናብ ቃልዕ ወፂኡ መዛረብ ማዕከና ዜና ኮይኑ ነይሩ ናብ ህግደፍ ዝጸሓፍዎ ብመንገዲ ኢንተርነትን ናይ ብሕቲ ጋዜጣታትን ዝተዘርግሐ ደብዳቤ ኣብ ህዝቢ ርስን ክትዓታላዓ ኢሉ መንግስቲ ኣንጻሮም ስጉምቲ ንምውሳድ ምድላዋቱ ክጅምር እንከሎ ብውልቂ ንምህራሙ እውን ሰፊሕ ዘመታታት ተጀመረ ሃይለ ወልደ ትንሳኤ ድሩዕ ኣብ ሃገረ ጀርመን ኣብ ዝነበረ ፌስቲቫል ቅድሚ ዓመት ካብ ዝገበሮ መደረ ተቖንጭሉ ከም ካሓደ ሃገር ተገይሩ ክጥቀን ኣንጻሩ ሰፊሕ ኮስኳስ ተጀመረ ጎኒ ጎኒ እዚ ድሩዕን ብፀቱን ቅድሚቲ ዘይተረፍ ዓፈና መርገፂኦም ንህዝቢ ንምርዳእን ህዝቢ ኣብ ጉዳይ ሃገሩ ወሳኒ ተራኽሕዝን ኣብ ጋዜጣታት ቀሪቦም መርገፂኦም ማነጸሩን ጸውዑን ገለ ቅዱሳት ኤርትራውያን ንኽልቲኣቶም ወገናት ማለት ጉጅለ ኢሳያስን ጉጅለ 15 ንምትዕራቕ ተበግሶታት ወሰዱ ነገረ ግርምቢጥ እዞም ብሰናይ ድሌት መራሕቶም ንምትዕራቕ ዝፈተኑ ሽማግለታት ንሳቶም እውን ግዳይ ማእሰርቲ ኮይኖም እዮም ድሩዕ ከማ ሃይበለን ኣንጻሩ ዝተኸፍተ መጥቃዕቲ ካብ ዝጀመሮ ሓዲድ ሓቂ ኣይዛነበሎን ቅድሚ ተዓፈና ኣብ ዝነበራ ገለ መዓልታት
بسرح مغنيات كاب هاجر وصي نبره ازي اتناي موداتا عدل كايو أبزخون كا قارسخا قصل تباهيلو زقربولو محسنتا ملو عرمي نهاجري وفيه حجز ترفانو وحدات عمتات عدما قبل نهاجري زاعتو قلا قال ايفرسني بمبال نابتا حدقات اننا أديو ويزرو سجر داون هايلو ودي بوليتيكا ترفكا أبوكا سراحنا قزاس لزلو تروتا وسيخا مسرخا مساي تقمت كبلاتا محسنا ترودن تأفي وانا يكونن ولادي سلزخناغن تولادي تقبرو قبرا دروع نقلهم سرا بيتا أكيبو كم زبولهم أنا ما انت هاقري نبيرا حجم انت موت كدما دنبرس عيبلني أدى لجمهوركو أرسي أب حج بسيحي هايقرفوني انت أسورني أنا خمك علي نسخ دما كم قدم كسنعي إلو كنا كرم مأسارو مس بيتسبو تفانوا دروع بزنبرو كلاتنا فلوطون نتسعب سوقمتي قاشاي نبرن سلازي دما يخون كدم قد معالتاتنا يتعافنا نتوم زامنهم سبات أبز سالستي نام مأسرت ممرحنا زي ترفيو بمبال نتسعب سوقمتي سنبير لهم كم تنبيتو دما خونه نسو نابتس ألام تورورة هاقرون نابدلها متعتوت أبت مجمريا عنصار دروع سقبرس ألمه نسألاتو زدس توتسيت ترخي بويو تأنكي يابكينا زقات أما سعره تزي أتوميوم تباهيلو سنو عزانتا سنقرو هزبي كفرت حتى أبيناي كفال حقيو حفاش فراد زخون زبلقن أي تقلسان بوزح كابت هزبي انكو عكونو كدم مسن كلو وحل بامقن زربا خلتا غيسا معنا نفردن بلا اتومكم ازبولو دما تحيرو دروع فلما مسبوساتو نابمات كالا توسيدو تحيره اترازين سمو سلازفرهم قدو خينهم دما نتا اب تاريخ ارترا بدمي قلم مستوى رسمو نمتكا أسر قصر 4 بلوو أسر قصر 4 أنت تبع وسا أنت تبع وسا أنت تبع وسا أنت تبع وسا اقرن تترأسو اقر خاطر أسا كركوحن طاحن يبلون ملسا حد خاب كنقن كركوح يحشكا كركوح تريد سدرا تريد ناي حاضرا اتي چكان ملاقي امبات كالا بصوتن مسقاي زمچ بوتا ايكونن يلو گمگمه سلازي بكونتينرات تسرح شلاتات ناب عيرو توسيدوم كمقحو تغبره كواخبت ኤርትራ اب كونتينر تعشقو ليتن قطرن ايدومن اغرومن بسنسلت تمقحو بزيكا شنتوم نمدفا ام معالتي حنت غزي برهان صحي كوات حريموم نبرو اما اكل هزبوم كنسوم تعودنا حفاشيلوم كم مغزات زلاققو هزبوم دمص سقياتهم نمسمع اسكله أسر قصر 4 هايل ولدتن ساي دروع اما اسرتون نياتو يعربن جن ناشع ما اسرتو دقيمو برهان كم زي رئيلو يفلت نيرو أسر قصر 4 بلسان اسرتو كم زي مسكرلو دروع كتبل كلها من البات اتشموزي لك استناس عقل دروع دهون عقل زلو بودي ما يعملوا على بتي أقلاوي سونوتات بتعمي أنا كنت سر أيتي رئيان سنين أي فلتني هنا هذا تغير بس لك أنا جمري أسوق مسفلة قدام يكسبون تدوسر أنت هذا كتبوناتو دربي أو طابي دربي وا سجي براتيلنا إلى علي كبراتيلنا على تحت البرعنا فيني بس كودين دي قداي لك راح نفسه مشتري أزله لا حجي يربا يلا بهون نجر يزارب كرت ولا يزارب بتعمي وبلح ولا تنجراتي كير ربله بهون قلت لا بهون النجر غير يرد اكل مساهم زلو مالك
كايبل هذا معدي ጎበዛይ ልጅ ተዋዳ ጎበዛይ ጥዑም ይዘረቡ ከምዚ ልዝብ ወታደር ናይ ወታደር ቋንቋ የለን ኢዳ ጎበዛይ ንሕና ከመውዕልካ ደይበልኮስ ወይ ደይበልናን ኩሉ ሰብ እቶ መውዕልኩም ብለካ ሕጂ ታይብል ወሰካ ስምዓነ ደይ ኣነ ኮርያ ሓያስ ኮርያ ስለዘላትሉ ብተኻለ መጠን ዝገበርኩም ጌርኩም እሕና ክብፅኡ ላይ ካላ አይገልን ይሉ ሕጂ እቶ ምስ በላ ሓያስ ኮርያ ካብ መጠን ብላዕሊ ሓስያቶ ብርቱዕ ዝኾነ ክሳኝ ወሰቃይ ሕጂ ከይመውት ተባሂልን ታጥሕን መፅያ ማለት ተሕሊፍና እያ ድሩዕ ብቀደም እውን ምስ ሕማም ሽኮርያ ኣብ ቃልሲ ነበረ ኣብቲ እዋን ማእሰርቱ ሽኮር ባሃቡኒ ኢሉ ክልምን ሰምዐት ነብሲ ህላውነታ ክትፍንፍን ንቡር እዩ እታ ኩለንትናኣ ዝሃባ ሃገር ኩባያ ጥሕኒ ነፈገቶ እታ ምእንታኣ ተገሪፉ የዕፅምቱ ዝተሰባበረላ ኩሉ ሙሉ ዝሃባ ሃገር መዐገስ ሕማሙ ትኸውን ከኒና በቐቐትሉ ብፍላይ ካብ 2009 ጀሚሩ እናበርትዖ ዝኸደ ሕማማት ኣሳቂኹ ቀትሎ እምበር ክፍወስ ኣይተደልየን ድሩዕ ብሰንኪ ሕማም ሽኮርያን ጉለት ሕክምናዊ ክንክንን ብርሃና ዓይኑን ጠለሞ መሓውሩ ይኣኽል እንበሎ ብፊሑኽታ እናተንቀሳቐሰ ብሃሰሰ ለባም እናተመገበ ጸንሐ ድሕሪ ብዙሕ ስቃይ ዝተፈቐደትሉ ሓንቲ ኸኒና ብመስኮት ብሃሰስታ እናተቐበለ ኒሑን ትንፋሱን ንጊዜኡ ዓቀበ ክሳብ ወርሒ ጥሪ 2018 ድሩዕ ምእንታ ሃገሩ ካብ ማእሰርቲ ናብ ማእሰርቲ እናተሳገረ በቲ ዘምሓሎ ብጻዩ ተገዲዑ ንዘይምለስ ንሓዋር ዓረፈ ነቲ ብርሃን ሃገር ኣብ 25 ጥሪ 2018 ብሰላም ሓመድ ደፊናዮ ይብሉ እቶም ኣሰርቱ መስዋዕቱ ብዕሊ ተነግረን ክርስሳዕ ዝተደልየ ስሙ ዘካር ይሰኣነን እቲ ሓፋሽ ምስ ተዓወተ ክሳብ ዝሃንጾ ንጊዜው ሓወልቲ ድሩዕ ኣብ ልብታትና ሰፊሩ ይርከብ ኣብታ ድሩዕ ብሰላም ዝተቐብረላ ዓመት እቲ ብውቃጦ ዘምሓሎ ብጻዩ መራሕታ ገዛኢትና ዝበላ ሃገር ዓዲሙ ኣይከሰርናን ክብል ተሰምዐ እቶም ደመን እስያዝ ሃገር ብኾንቱ ከይክዖ ዝተቓለሱ ጀጋኑ ኣብ ሰላም ዓፊኑ ድሕሪ ምቕታሉ ድማ ደጊሙ ነቲ ዘይሓለሉ ደም ኤርትራውን ንምግባር ናብ ካልእ ኩናት ወፈረ እቶም ከም ክሕደት ኮይኖም ክቁፀሩ ዝተሓስቡ መደረታ ድሩዕ ሎሚ ሓበርቲ መንገዲ ኾኑ እቶም ሰኣን ልቦና ዝተሰጉሩ ሓሳባቱ ሎሚ ከም ቃል ኣምላኽ ደጊምካ ስምዑ ኾኑ ድሩዕ ብሶላ ዲሞክራሲ ነይሩ ተባህደ ድሩዕ ድሕሪ ናይ ዓመታት ማእሰርቲ ብሞት ካብ ዓለም ተፈልየ ግን ሰላት ጽኑዕ መትከሉ ኣብ ልብታትና ወትሩ እናተወልደ ይነብር ኣሎ برهان زاهنتا جبنا زلت